እዛና ፍተውቲ ናይ ቀደም ናይ ጥንቲ ወኔ ትቕስቅሲ ሸገር ሳመር ካፕ ስፖርታዊ ውድድር ኩዕሶ እግሪ ዝካየድ ዘሎ ኮይኑ ብ24 ሓምለ 2022 ፈረንጂ ኣብ ስታዲየም አበበ ቢቂላ ኣብ ሰዓታት ድሕሪ ቀትሪ ውድድረን ዘካየዳ ጋንታታት ኤርትራ ምስ ማርካቶ ኮይነን ሓያል ስፖርታዊ ህልኽ ዝተረኣየሉ እዩ ነይሩ። ዓቕሚ ዘን ጋንታታት ብሉጽ ብምዃኑ ልቢ ኣፍቀርቲ ስፖርት ከንጠልጥል ይተራእዩ። ጋንታ ማርካቶ ሓያል ካብ ተጻወታ ኣብተን ዓበይቲ ናይ ኢትዮጵያ ክለባት ተጠርኒፎም ጻወቱ ኮይኖም ንነዊሕ እዋናት ኣብ ናይ ውሽጢ ዓዲ ሊጋት ኣብ ጸወታት ጸንሑን እዮም። ኣብ ልምምድ እኹል ግዜ ዝረኸቡ ፕሮፌሽናላት እዮም። ብመንጽር እዚ ጋንታ ኤርትራ ኣብ ሊግ ኢትዮጵያ ዝጻወቱ ክልተ ፕሮፌሽናላት ተጻወታ ኣኽቲታ 11 ተጻወታ ም6 ተቐየርቲ 3-5-2 ኣሰላልፋ ሒዛያ ናብ ሜዳ ኣትያ። ጋንታ ኤርትራ ወላውን ኣባላታ ኣብተን ዓበይቲ ክለባት ናይ ኤርትራ ዝጻወቱ ዝነበሩ ስም ዘለዎምን እንተኾኑ ዘለዎም ሕጽረታት ናይ መለማመዲ ቦታን ፋይናንሳዊ ጸገማትን በዲሆም ብኣሰልጣኒኦም ዝተዋህቦም ምኽሪ ተቐቢሎም እዮም ኣብ ሜዳ ተሰሊፎም። ጾታ ንምጅማር ማእከላይ ዳኛ ፊስካ ምስ ነፍሐ ቁልጡፍ ናይ ኩዓሳሱ ምቅብባልን ናብ ልዳት ፈተነታትን ተራእዩ። ማእከላይ ዳኛን ማርካቶ ፌር ፕሌይ ኩዕሶ ሃቦም ጋንታ ኤርትራ ነታ ዝተቐልዐት ኩዕሶ ቆይሞም ረኣይዋ። ካብ ትርጉም ፌር ፕሌይ ወጻኢ ጋንታ ማርካቶ ነታ ዓጋቲ ዘይረኸበት ኩዕሶ ተቐቢሎም ኣብ ስክዕት ኣረኸብዋ። ማእከላይ ዳኛ ቃሉ ብምዕጻፍ ኣጽድቓ ተጻወትና ሰልጠንትን ጋንታ ኤርትራ ማእከላይ ዳኛ ተዛረቡ። ካብ ትርጉም ስነ ምግባር ወጻኢ ስፖርት ብምዃኑ ቁጥዖም ውሒጦም ጸወታ ቀጸሉ። ዕረፍቲ ኣኺሉ ማርካቶ 1 ኤርትራ 0 ንዕረፍቲ ወጹ። ኣሰልጣኒ ጋንታ ኤርትራ ኣቶ አብርሃም ዝተሓጋጋዚኡ ኣቶ ዓብዱ ብምዃን ጋንታ ክህድኡን ክገብርዎ ዘለዎምን ሓበሩዎም። ካልኣይ እብረ ጸወታ ጀመረ። ጋንታ ኤርትራ ብውህድ ምንቅስቓስ በዓል ስሌማን እተመዓራሪ ጎል ረኸበት ውጽኢት 1-1 ቀጸለ። ጋንታ መርካቶ ካብ ስፖርት ስነ ምግባር ወጻኢ ክጓነጹን ክጻረፉን እዮም ተራእዮም። ማእከላይ ዳኛ ተግባራቶም ዕሽሽ ብምባል ሓለፎ ተጻወትና ሰልጠንትን መረርኦም ገለጹ። 2-3 ዝኾና ብጫ ካርድታት ንጋንታ መርካቶ መዘዘሎም ተግባራቶም ግን ያቋርጹን። ተደጋጋሚ ፋውላት ዘሰልችዎም ጋንታ ኤርትራ ኣከታቲለን 3 ጎላት ተመዝገቦም። ጸወታ ማርካቶ 4 ኤርትራ 1 ውጽኢት ቀጸለ። ኣባላት ዛ ጋንታ ብምልኦም ብቑዓት ብምዃኖም እቶም ጸወታ ከንብቡ ኣብ ተቐያሩ ወንበር ኮፍ ኢሎም ክዕዘቡ ጸንሑ። 1-1 ናብ ሜዳ ክወርዱ ኣሰልጣኒ ክሮስኖ ኣዘዘ። ሳሚማ ኣሌክሳንደር ተቐይሩ ብምእታው ኣብ ከባቢ ልዳት አንጻር ጋንቱ ንዝረኸባ ኩዕሶ ምስ ስክዕት ክጽምብራ ግዜ ወሰዱሉ። ጋንታ ዘለዋ ስምረት ብግቡእ ተዋሂዳ ኩዕሶ ብምቅባል ድራማዊ ትርኢት ዝሓዘ ክላይማክስ ኣብጽሓ ተፈራሪቑ ዝነበረ ልቢ ደገፍቲ ከሰራስር ነቐለ። እቲ ዝረኸባ ዕድል ዘይተምልጦ ኩዕሶ ምስ ስክዕት ክጽምብር ዘይእግሞ ኣጥቃዒ ኣማኒኤል ደምሴ ሃትሪክ ብምስራሕ 3 ጎላት ኣግዘመ። ማርካቶ 4 ኤርትራ 5 ቀጸለ። ልቢ ደገፍቲ ጋንታ ኤርትራ ህርመት ልቦም ዝያዳ እንዳድመጸ ደገፎም ቀጸሉ። ብዛን ጸወታ ፊስካ ተነፍሐ ደገፍትን ተጻወትን ሓወቶም ኣድምቑ። ኣብዛ ዕለት ሃትሪክ ዝሰርሐ ኣማኒኤል ደምሴን ከምኡውን ሮቤል ተክለ ሚካኤልን ብሉጻት ተጻወቲ ተረቂሖም ካብ ኢድ ላዕለዎት ሓለፍቲ ናይ ሸገር ሳመር ካፕ ሽልማቶም ተቐበሉ። ጋንታ ኤርትራ ካብ ምድባ ብ7 ነጥቢ ቀዳሚት ብምዃን ትመርሕ ኣላ። كذا ينون